سلام كم يتغونوا زي خبركم تخاتلتين لو ما عن زبلنا يوم حتر زبلوا أقدس تحبريتات نقرأكم زعبا ببيت صولتن كله زي تقتلوا سنات زملكتن كمون إيرتراين زركبوما بدو بولان زي تتحزون توسخ بزعبا مملا سدتنياتنا بهاجروم زملكتن مستان هاجرات كزاراربون كخفلون مخانم زو تحبريتات زبلون كالي حتر زبلوا أقدس تحبريتات نقرينا سامو داتام سايسونحو لايت مقبار جمروا نمجمر حبريتنا بزعبا بينام جرماي زملكت بينام جرماي ناب كلب UAE تيم إمارات كستاجر كم زغلي نجرالو بمسرة حبريتا برام فانديك بالزيت وهلا معكن أب درجة بروفيشنال كلبات عالمنا كابتن عبيتي زبهلا UAE تيم إمارات ني إيرترا وعود كتلا مالا تور دي فرانس 2024 بينام جرماي كاب بيجي مويد كلب إنتر مارشي وانتين مفرم مس كال إسرائيلاوي كانتا إسرائيل بريمير تيك أبو ودد رأتيام هلاخ فلت تخيلوا له كلب UAE تيم إماراتس نتاري بوغاتش حقيقة تركب كومون بزنا يخون بفاينانس وخاني أب كرميت كاب زسرع كلبات حنتيا سلازي بينام قرماي نبزا كلب زي أخي تاريتو لكم ترقفوريهم نبقى حبريتا حلوة دوب بولندا بدوب بيلاروس إيرترايان كومون إثيوبيان زركبون سدتنيا تاب دوب كسوغرو كم زحزة زرق فيديو زرقي حلو نتو فيديو خاخم سريور اللغم تنكساقسي شغاق بمتكام حصور كسوغرو زرقي فيديو زرقي حزولو أمو داتاقن كم ستحزو زرقون سيلي زرقي حلو እዚ بحموس ዘጋጠሞ ኮይኑ እቲ ጸብጻብ ወሲኹ በዚ ዶብ ዝሓልፉ ስደተኛት ቁጽሮም እንዳበዝሑ ይኸዱ ከም ዘለውን ጠቒሱ ኣሎ ኣብ ከላ ሓበሬታ ተረጋጋሚ ወቐሳ መንገዲ ኣየር ኢትዮጵያ ብልዕሊ ኤርትራ ዝምልከት እዩ መንገዲ ኣየር ኢትዮጵያ ብመስከረም 2024 ናብ ኣስመራ ዝነበሮ በረርኡ ደው ድሕሪ ምባሉ ኣብ ኤርትራ ተዓፅዩ ዘሎ ሕሳቡ ክሳብ ሕጂ ክርከቦ ከም ዘይከኣለ ብተደጋጋሚ ይገልጽ ኣሎ ዋና ካየዲ ስራሕ መስፍን ታሶው እቲ ጉዳይ ካብ ሕጋውን ላዕሊ ፖለቲካዊ ምዃኑን ይዛረብ እቲ ሓላፍ መንገዲ ኣየር ብሕጋዊ መንገዲ ፈቲኖም ከም ዘይተሰኻዓሎም ወሲኹ ይረድእ እዚ ከምዚ ኢሉ እንከሎ እቲ መንገዲ ኣየር ሃገራዊ በረራ ኣብ ዘካየደሉ ክልል ኣየር ኤርትራ ምጥቃም ከም ዘቋርጾ እውን ሓቢሩ ኣሎ ናብ ከላ ሓበሬታ ትማሊ ኣብ ቤተ ክርስቲያን ዘጋጠመ ቅትለት ህፃውንቲ ዝምልከት እዩ ትማል ረቡዕ ኣብ ካቶሊካዊት ቤት ትምህርቲ ሚኒያፖሊስ ኣሜሪካ ኣብ ሳልሳይ መዓልቶም ትምህርቲ ካብ ዝጅመር ኣብ ቅዳሴ ንዝነበሩ ተምሃሮ ተኹስ ብምኽፋት ክልተ ህፃውንቲ ክሞቱ ከም ዝኽኣሉን ካልኦት 17 ድማ ከም ዝቆሰሉን ሰብ መዚ ገሊፆም ኣለዉ እቲ መጥቃዕቲ ዝፈጸመ ሰብ ብሞስኮት ናይቲ ቤት ጸሎት ኣቢሉ ኣብቲ ወንበር ኮፍ ኢሎም ንዝነበሩ ተምሃሮ ከም ዝተኮሰሎምን ድሒሩ ነብሱ ከም ዝቐተለን ሰበስልጣን ገሊፆም ኣለዉ እቶም ዝተቐትሉ ህፃናት ዕድሚኦም 8 ከምኡውን 10 ዓመትን ምዃኖም ገሊጹ ኣሎ ሓላፊ ፖሊስ ሚኒያፖሊስ ብራያን ኦሃራን ንጋዜጠኛታት ብዝሃቦ መግለጺ እዚ ኾነ ኢልካ ብልዕሊ ንጹሃን ህፃናት ዝተፈጸመ መጥቃዕቲ እዩ ነይሩ እቲ ንጹር ጭካነ ናብ ህፃናት ዝመልአ ቤተ ክርስቲያን ምትኳሱ ፍጹም ዘይርዳእካ ነገር እዩ ምባል ገሊጹ ኣሎ ድሒሩ ከም ዝተረጋገፀውን ነዚ ዝገበረ ግለሰብ ኮነ ኢሉ ከም ዝገበሮ ወይ ብፕላን ከምኡ ከም ዝገበረ እውን ተረጋጊጹ ዘሎ ማለት እዩ ነዚ ፈጸመ ዝትሪእዎ ዘለኹም ግለሰብ እዩ ኮነ ኢሉ ከም ዝፈጸሞ ወይ ከዓኒ ፕላን ከም ዝገበረሉ ኸ ዝትሪእዎ ዘለኹም ናቱ ዩቲዩብ እዩ ኣብ ዩቲዩብ ቅድሚ እዚ ሓደጋ ምፍጻሙ ቅድሚ ውሕዳት ደቃይቕ ማለት እዩ ኣብ ዩቲዩብ فيديو زرقيح نيرو وفيديو كلتا فيديو زرقيح نيرو وحنصاب كم سريور لهم ناي 3 دقائق بدمر ناي 3 دقائق هون قدم حجون قدم 4 عامتون زرقوا فيديو نيرو دحيرو خابز قدم زي حدقه مفصامو كلتا فيديو زرقيح مالتي ابز خاني بزح برتات زرقي بزح صحفات زرقي انصار دونالد ترامب انصار بحفشه كريستيان أملاككم أبيلو زدحناكم دحركوين خنرينا زبلو توسخت السوزة أمنولون كمون ناي جبر صدام زعمسلو صحفات سألتاتون أبزناتو بيج أبزناتو فيديو زرقي حلو مالتيو كال دمي غزر رأزنا بروخاني ندوان ترامب قتلو زبل صحفون حنت خابتنا صورات تصحفوانيرو ندوان ترامب قتلو زبل دمي قاتر نبرت ويا زاربي كاب زنبرو أبزناتو فيديو تاتي مالتيو علامو نتصورينيرو يقدمو أبز فيديو تات زرقي حوز نبره نتصورينيرو ندوان ترامب قتلو بحفشة زعبا أمنتون تقندي أملاككم انتريحنكم كرينا زول صحفات بتلاقامي بيت كريستيان كم زفتصمو زري مالتيو تذكر مزقبرو أبز بيت كريستيان أبز كاثوليكايت بيت كريستيان أديو ننوح عمد الصراحة اللو بيت كريستياني مالتيو أو يتصرحني راديو أبز بيت كريستيان زيو غاني زقت لزي فتسيمو زولو مالتيو فتسيمو نبعلون كمود كير زولو زاناتو يوتيوب channel دحرو وحدات ساعات الجبن مستفتصمه كتقلة تجيرا خاب يوتيوب وي توتال كاب يوتيوب تعالى الله بزح جوان بتويتر كال سوشيال ميديا تاتني بقرص رات تزرقي حزولو فيديو تات كريكم مايكلني انتقونا جن
እዚ መስልቲ ኣቐዲሙ ዘርጊሕዎ ዝጸንሐ ቪድዮታት ማለት እዩ ናብ ከላ ሓበሬታ ምስ ዝተሓዘ ፕረዚደንት ዶናልድ ትራምፕ ንቐተልቲ ሰባት ኣብ ዋሽንግተን ዲሲ ናይ ሞት ፍርዲ ክወሃቦም ፀዊዑ ኣሎ ፕረዚደንት ኣብ ኣኼባ ካቢነ ሚኒስትራት ዋይት ሃውስ ኣብ ዝገበሮ መግለጺ እቲ ናይ ሞት ፍርዲ መከላኸሊ ገበን ክኸውን ኢሉ ኣሎ ትራምፕ ድሮነቲ ኣብታ ከተማ ሙሉእ ኣጠቓላሊ ገበን ንምምካትን ኣማይት ኣባላት ሃገራዊ ሓለዋን ፌደራልን ኣኽበርቲ ሕግን ናብ ርእሰ ከተማ ኣሜሪካ ኣዋፊሩ ኣሎ ብተወሳኺ እቲ ስትራቴጂ ኣብ ቺካጎን ካልኦት ከተማታትን ክድገም ከም ዝኽእል እውን ገሊጹ ኣሎ ከንቲባ ዋሽንግተን ሜሪል ቦሰር ነቲ ፕረዚደንት ኣብ 2023 ዝነበረ መጠን ገበን ኣዝዩ ልዑል እዩ ዝበሎ ክሲ ከም ዝነፀጎን እቲ ፕረዚደንት ግን ናይ ጋዜጠኛታት ኣባላት ካቢነ ሚኒስትራትን ኣብ ዝሃቦ መግለጺ ኣብ ዋሽንግተን ዲሲ ቅትለት ንዝፈጸሙ ሰባት ናይ ሞት ፍርዲ ክወሃቦም ከም ዝደሊ ገሊጹ ኣሎ እቲ ፕረዚደንት ብተወሳኺ ናይ ሞት ፍርዲ ገበናት ንምዕጋት ዝበለጸ መንገዲ ምዃኑ ከም ዝኣምን ገሊጹ ናብ ከላ ሓበሬታ ኤርትራ ብዝርዝር ዝኣተወትሉ ብሪጣንያ ሰልፊ ሪፎርም 600,000 ስደተኛታት ንምስጓግ ይውጥን ዝብል ሓበሬታ እዩ ሰልፊ ሪፎርም ዓባይ ብሪጣንያ ስደተኛታት ንምምላስ ንሃገራት ክኸፍል ምዃኑ ኣፍሊጡ እቲ ሰልፊ ናብ ስልጣን እንተመጺኡ ኣማይታ ሸሓት ስደተኛታት ንምስጓግ ዘኽእል ውጥን ከም ዝሓዘ ብምግላጽ ንኸም በዓል ኣፍጋኒስታን ዝኣመሰለ ሃገራት ክኸፍል ምዃኑ እውን ሓቢሩ መራሒ ሰልፊ ሪፎርም ኒጀል ፍራጅ ነዞም ብዘይፍቓድ ናብ ዓባይ ብሪጣንያ ዝኣተዉ ስደተኛታት ንምእሳርን ንምስጓጉን ዘኽእል ናይ 5 ዓመት መደብ ኣውፂኡ ከም ዘለውን ሓቢሩ እቲ ሰልፊ ቅድሚ 3 መዓልትታት ብናእሽቱ ጀላቡ ናብ ብሪጣንያ ዝኣተዉ ሓተቲ ዕቑባ ብጅምላ ክጥረዙ ከም ዝገብር ቃል ኣትዩ ነይሩ እዚ ድማ ሰባት ክእሰሩን ክጥረዙን ምዃኖም እንተፈሊጦም ካብ ምምጻእ ክቆጠቡ ከም ዝገብር መራሒ ሰልፊ ኒጀር ፍራጅ ተዛሪቡ ብሰሉስ 26 ነሓሰ 2025 ድማ ኣብ ውሽጢ 5 ዓመት 600,000 ሰባት ክስጎጉ ከም ዝኽእሉ ሓሳብ ኣቕሪቡ በመሰረት ስርሒት ምምላስ ፍትሒ ብዝብል ስም ተዋሂብዎ ዘሎ ውጥን ሰልፊ ሪፎርም ብሪጣንያ ዝኾነ ብናእሽቱ ጀላቡ ናብ ዓባይ ብሪጣንያ ዝመጹ ዕቑባ ከይሓትት ይኽእል እዩ ነቶም ሰባት ድማ ክምለሱ ከም ዝገብር ይገልጽ እዚ ውጥን ውዕል ምምላስ ስደተኛታት ንምዕዋት 2 ቢልዮን ፓውንድ ከም ዝሰልዐ ምስ ዝውጥን ኣብ ልዕሊ ዘይተሓበረ ሃገራት እገዳ ክገብር ከም ዝኽእል ተሓላፊ ገሊጹ ፍራጅ ነዚ መደብ ወጋዓዊ ኣብ ዝገበረሉ መድረኽ ዘይሕጋዊ ስደት ኣብ ልዕሊ እቲ ሃገር ዘነጻጸረ መዓትዩ ክብል ገሊጹ ኣሎ ተንጀላቡ ደው ከነብለን እንኽእለሉ እንኮ መንገዲ በቲ መስርሕ ዝመጸ ሰብ ብምእሳርን ብምስጓጉን ኢሉ ቅድሚ ሕጂ ፖለቲካዊ መንገዲ ተጠቂምና ጃምላዊ መስጓግ ስደተኛታት ክፍጸም ኣይክእልን ኢሉ እኳ እንተነበረ ሕጂ ግን ሰልፊ በኣንጻሩ ተኣማንነት ዘለዎ ውጥን ኣውፂኡ መንግስቲ እንተኾይነ ኣብ ውሽጢ 5 ዓመታት ኣማይታ ሸሓት ስደተኛታት ክጥርዝ ምዃኑ ሓቢሩ ኣሎ ኣብ ውሽጢ 5 ዓመት 600,000 ሰባት መስጓግ ክውንነታዊ ድዩ ተባሂሉ ዝተሓተተ ኣባል እቲ ሰልፊ እወ ክብል እውን መሊሱ እቲ ሓላፊ ብጋዜጠኛ ቢቢሲ እዚ ውፂኹሞ ዘለኹም ውጥን ብኣሽሓት ዝቑፀሩ ሓተቲ ዕቑባ ናብተን ማእሰርትን ግህሰትን ሞትን ከጓንፎም ዝኽእለሉ ሃገራት ምምላስ ዝብል እዩ እዚ ኣይተሓሳስበኩም ዶ ክብል ሕቶ ኣቕሪቡሉ ኒጀል ነዚ ክምልስ ከሎ እቲ ንዓይ ዘተሓሳስበኒ እቲ ኣብ ኣደባባይ ሃገርና ዘጋጥም ዘሎ እዩ እቲ ንዓይ ዘተሓሳስበኒ እቲ ንዜጋታትና ዘጋጥሞም ዘሎ እዩ እቲ ንዓይ ዘተሓሳስበኒ ብመርትዖታት ዝተሰነየ እናዓበየ ዝኸይ ዘሎ ደቂ ኣንስትዮናን ኣዋልድናን ዘለዎን ስጋት እዩ ስለዚ ናይ መን ወገን ኢኻ እዩ ትሕቶ ወገን እንግሊዛውያን ዲኻ ወላስ ወገን ወጻተኛት ስለዚ ምናልባት እውን ሃገራት ምዝ ክሰማማዓ ምስ ዘይክእላ ሃገርና ዱልዱል ዲፕሎማስያዊ ዓቕሚ ክትጥቀም እያ ክብል እውን መሊሱ ኣብዚ ዓመት ክሳብ ሰነ ኣብ ዘሎ ግዜ ምስ ዕቑባ ዝተኣሳሰሩ 10,652 ስደተኛታት ክምለሱ ከም ዝተገብረ መረዳእታታት ቤት ጽሕፈት ውሽጣዊ ጉዳያት ይሕብሩ ብመሰረት እቲ ውጥን ሰባት ምስ በጽሑ ክእሰሩ ኣብ ስምምዕ እንተበፂሑ ድማ ናብ ኤርትራን ኣፍጋኒስታን ሓዊሱ ናብ መበቆል ሃገሮም ክምለሱ እዮም መብዛሕትኦም እዞም ስደተኛታት ብናእሽቱ ጀላቡ ናብቲ ሃገር ዝኣትዉ እዮም እቲ ሰልፊ ኣብ ውሽጢ 18 ኣዋርሕ ክሳብ 24,000 ሰባት ኣብ ርሕቕ ዝበሉ ከባቢታት እቲ ሃገር ማእከል ዝእሰሩሉ ቦታታት ከም ዘዳሉ ይገልጽ እቲ ሰልፊ ንስደተኛታት ምስጓግ ከም በዓል ሩዋንዳን ኣልባንያን ዝኣመሰለ ሃገራት እውን ኣብ ግምት ክእትዩ መንግስቲ ሰልፊ ሪፎርም ንስደተኛታት ብወለንቶኦም ክምለሱ ኣማራፂ ክህቦም ነዚ ዝቕበሉ ድማ 2,500 ፓውንድ ክህቦም ምዃኑ ይገልጽ እቲ እማመ ሚኒስትሪ ዘቤታዊ ጉዳያትን ዘይሕጋውያን ስደተኛታትን ናይ ምእላይ ሕጋዊ ግዴታ ዝህብ ምዃኑን ዝተሰጎጎ ሰብ ዕድመ ልክዕ ናብ ብሪጣንያ ዳግማይ ንኸይኣቱ ዝእግድ ምዃኑን ገሊጹ እንተኾነ እዚ እማመ ሕጋዊ ብድሆታት ክገጥሞ ይኽእል እዩ ሎማዓን ዝበልናዮም ሓበሬታታት ዝመስሉ ነይሮም ክሳብ ዝቕጽል ሰላም